ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ሓደ ካብቲ ኣዝዩ ኣገዳሲ ዛዕባ ንሕብረተሰብና ኣብዚ እዋን እዚ ዝያዳ ብሓንጎሉ ወይ ከዓ ብኣካይዱ ኣሲሩ ሒዝዎ ዘሎ ኩነታት ኢና ክንርኢ። ናተይ ተመክሮ ድማ ከካፍለኩም እየ። ንሱ ድማ ብዛዕባ ደንበ ፍትሒ ወይ ከዓ ተቃወምቲ ዝበሃል ናተይ ተመክሮ ኣብኡ ዘጋጠመኒ እዚ ጌጋታትን ጉድለታትን እንተዘይተኣሪሙ ድማ እቲ ፍትሒ ዝበሃል ወይ እቲ ንዲሞክራስን ገለን ኢልካ ትቃለሶ ዘለኻ ብዙሕ ለውጢ ከምፅእ ከም ዘይኮነ ናተይ ግብረ መልሲ ዘይኮነ ዘድልየካ፣ እቲ ኣብ ባይታ ትርእዮ ዘለኻ ግብረ መልሲ እኹል መልሲ ይመስለኒ። ስለዚ ኣብዛ ቪድዮ እዚኣ ሕፅር ዝበለ ናተይ ተመክሮ ብፍላይ ንዓመታት ዝቐፀለ ዘይኮነ ኣብዘን ዝሓለፈ 4 ዓመት ዘጋጠመ ክነግረኩም እየ። ኣብ ባይታ ወሪደ ክቃወም ወይ ከዓ ክቃለስ ኣብ ዝፈተንኩሉ ዘጋጥሙኒ ብድሆታት፣ እቶም ነዚ ዝገበሩ ሰባት ንብምሉእ እቲ ኣብቲ ደንበ ፍትሒ ዝቃለሱ ዘለዉ፣ ብትኽክል ዝቃለሱ ዘለዉ ሃገራውያን ኩሎም ከምኡ እዮም ኣይኮንኩን ዝብል ዘለኹ። እዚ ጉድለታት እዚ ግን ኣብ ዝተፈላለየ ኩርናዕ ናይቲ ደንበ ፍትሒ ዝበሃል ዝረአ ፀገም ስለ ዝኾነ፣ ከም ውፅኢቱ ድማ ንዓመታት ዝቐፀለ ቃልሲ ዝበሃል ዝኾነ ፍረ ከፍሪ ኣይከኣለን። So እዛ ሕጂ ዝነግራ ዛንታ ኣብ 2018 ዘጋጠመት እያ። ንሳ ድማ ኣብቲ ግዜ ኤርትራን ኢትዮጵያን፣ ፕራይም ሚኒስተር ኣብን ፕሬዚደንት ኢሳያስን ብሓደ ኮይኖም ነቲ ንዓመታት ዝቐፀለ ተፃብኦ ናይ ዶብ ክንፈትሖ ኢና ኢሎም ህዝቢ ብዓቢ ተሓጒሱ ናብትን ናብትን ክብል ምስ ጀመረ፣ ኣብ ደገ ዝነበረ መንእሰይ ድማ እንሆ ኢትዮጵያ ገጀፍትን ዓበይትን መሰረታውያንን ለውጢ ትገብር ኣላ፣ ፖለቲካውን ቁጠባውን፣ ንሕና እውን ከምኡ ለውጢ ኣብ ዓድና ንደሊ ኣለና ክብል ጀሚሩ እቲ ሰብ። እዚ ድማ ተቃወምቲ ዝነበሩ ጥራይ ኣይኮኑን፣ ዋላ ታራ ሰብ እቲ ደቂሱ ዝነበረ መንጎ እውን ለውጢ ንደሊ ኢና ክብል ጀሚሩ። ብዙሓት ደገፍቲ እውን ነቲ ሽዑ ዝነበረ ሃዋህው ስዒቦሞ ነይሮም እዮም። ምኽንያቱ ለውጢ ዘይደሊ ኤርትራዊ የለን ኢለ፣ ለውጢ ዘይደሊ ሰብ ካብ ልቡ ኣሎ ኢለ ኣይኣምንን እየ። ክንዲ ምንታይ ነቲ ኣብ ኤርትራ ዘሎ ሲስተም ይድግፍ ይኹን እቲ ሰብ፣ ኣብ ኤርትራ ለውጢ ይደሊ ሰብ፣ ብቁጠባ፣ ብፖለቲካ፣ ብኩሉ። So ከም ካልእ ድማ ኣብ ነፍሲ ወከፍ ከተማታት ሰብ እናተኣከበ ብሓደ ክእከብ ጀሚሩ። እቲ ሽዑ ዝነበረ መንፈስ ንእሽተይ መዘኻኸሪ ክትኮነኩም፣ እዚ ሽዑ ዝነበረ መንፈስ እዩ ነይሩ። ይኣክል ንበል ኩሉና፣ ኩሉና፣ ዋና ዕብየትን ኢና ኩሉና፣ ኩሉና። ይኣክል ንበል ኩሉና፣ ኩሉና፣ ንስኒትን ንውህደትን ኢና ኩሉና፣ ኩሉና። ይኣክል ንበል ኩሉና፣ ኩሉና፣ ንሓበን ንኹርዓትን ኢና። ዘገርም፣ ዘገርም፣ ዘገርም። ወገነይ ወገንካ ንዮ በሎ፣ ዓሌተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ንጸላኢ ኣይተሃቦ ዕድል፣ ንጸላኢ ኣይተሃቦ ዕድል፣ ንኣምሳሉ ኣይተሃቦ ዕድል፣ ነቲ እኩይ ውዲታት ዘዋፍር፣ ነቲ ድጉል ንጽልኢ ዘሳውር፣ ኣብ ክሳድ ሓዝ፣ ኣብ መስመርካ ቀጥ በል፣ ኣብ ጓል So እዚ እዩ ነይሩ እቲ ይኣክል ዝበለ ህዝቢ። ኩሉ፣ ንኩሉ ፍልልያትካ ገዲፍካ፣ ንኩሉ ጸገማትካን ባእስኻን ዕግርግርካን ገዲፍካ፣ ይኣክል ኢልካ ንቅዋማዊ፣ ንዲሞክራሲያዊ፣ ንፍትሓዊ ለውጢ ደው በል ዝብል ቋንቋ እዩ ነይሩ። ኣብራር ድማ ነቲ ሽዑ ዝነበረ ህሞት፣ ነቲ ዝነበረ ሞመንተም በዛ ኣዝያ ገላጺት ስነ ጥበባዊ ስርሓቱ ነዛ ደርፊ ሰሪሕዋ ማለት እዩ። ከይድኩም ክትርእይዋ ትኽእሉ ኢኹም። ሓንቲ ነቲ እዋን እቲ ተንጸባርቕ ዝነበረት እያ። ልክዕ እዚ ኩነታት እዚ ዘይተንከፎ ሰብ ድማ ኣይነበረን። በዚ ተደሪኸ ኣነ ድማ መጀመርያ ሓደ ኣኼባ ኣብ ባዝል ኣነ ዝቕመጠሉ ከተማ ኣኼባ ኣካይዶም ከይሰማዕኩ ሓሊፋትኒ። ኣብታ ካልኣይቲ ግን ክልተ መዓልቲ ክተርፋ ከሎ ወይ ሰለስተ መዓልቲ ክተርፋ ከሎ፣ ቀዳመ ሰንበት እያ ነይራ ምስ በሉኒ፣ እምቧእ ንዓ በጃኻ ሕጅስ ይኣክል። ኣብ 2013 14 ኣብቲ ግዜ እቲ ብዙሕ ይሳተፍ፣ ብዓቕመይ ይሳተፍ ነይረ ክብል እኽእል። 2016 ቁሩብ እናዘሓልኩ ተምሃራይ ዩኒቨርሲቲ እውን ስለ ዝነበርኩ ሞር ኣብቲ ትምህርተይ ኣተኲረ ነይረ ሽዑ። ድሕሪኡ ኣብዚ 2018 ኣብ ስራሕ ዓለም ስለ ዝነበርኩ፣ ዋላ ቢዚ እንተነበርኩ፣ ሕጅስ ናብ ዓድና፣ ብዛዕባ ዓድና፣ ብዛዕባ ህዝብናን ንሓስበሉ ግዜ እዩ። ንነዊሕ እዋን ርሒቐ ስለ ዝጸናሕኩ ኢለ ንኣዕሩኽተይ ብሓደ ሻሂ ሰቲና፣ ኣቱም ሰባት ንዑናይ ንተሓወስ። በዚ ወሰን ኮይንካ፣ ኣብ ደገ ኮይንካ፣ ርሕቕ ኢልካ ለውጢ ክመጽእ እዩ፣ ከምዚ ክመጽእ እዩ ምባል ፍልጠት ስለ ዘለና ወይ ከዓ ትምህርቲ ስለ ዘለና፣ ንሕና እንተዘይተሳቲፍናሉ ከዓ እቲ ንደልዮ ዘለና ለውጢ እውን ክኸውን ኣይክእልን። ስለዚ ካብ ማዕዶ ኮይንካ ነቐፌታ ተሳቲፍና እጃምና እስከ ንግበር ኢልና ሻሂ ሰቲና ተሰማሚዕና። ንዓርቢ ምሸት እዩ ነይሩ። ንቐዳም ኣብቲ ኣኼባ ዝነበረ በብወገንና ንመጽእ ማለት እዩ። እቲ ኣኼባ ኣብ ሓደ ቦታ እዩ ነይሩ። ዝኾነ ይኹን ምድላዋት ንሕና ነቲ ዘሎ ደገፈይ ንክገልጽ እየ ዝኸይድ ነይረ እምበር ናይ ዝኾነ ይኹን እንታይ ከም ዝግበር፣ እንታይ እቲ ኣጀንዳ፣ ብዛዕባ እንታይ ክዝረብ እውን ኣይፈለጥኩን ነይረ። So ኣብኡ መጺና እቲ ኣኼባ ጀሚሩ ጸኒሕና፣ ንእሽተይ ደንጉየ ስለ ዝመጻኹም or ሽዑ ጀሚሩ፣ I don't remember exactly። ድሕሪ ዝተወሰነ ርእይቶታት ህዝቢ ብሓደ ክንሰርሕ ኣለና፣ ቅድሚ ሕጂ ዝነበረ ቃልስን ገለመለን ውድባትን ገዲፍና ኩሉ ሰብ ብሓደ ክሰርሕ ኣሎ ተባሂሉ፣ ጽቡቕ ዝኾነ ናይ ምርድዳእን ናይቲ ዝነበረ መንፈስ ከዓ ስለ ዝነበረ ሰብ ኩሉ ተስፋ ገይሩ ነይሩ፣ ለውጢ ክመጽእ ክእል እዩ ዝብል ተስፋ ነይርዎ። ድሕሪኡ በሉ ክሳብ ዓቢ ኣኼባ ንገብር ንግዚኡ ዝመርሑና ኮሚተ ክንመርጽ ትብል ዘረባ ትጅምር ማለት እዩ። ከምኡ ምስ በሉ ኣነ ተሳቲፈ ኣይፈልጥን እየ ነዊሕ እዋን። ስለዚ ንዓይ ክመርጹኒ ዝኽእሉ ሰባት ኣይጽበን እየ ነይረ፣ ሓቂ ንምዝራብ። ግን ኣብቲ እዋን እቲ ቁሩብ ኣብ ሶሻል ሚድያ ይረአ ስለ ዝነበርኩ፣ ንመጀመርያ ስለ ዝነበረ ኣብ ሶሻል ሚድያ፣ ኣብ ዩቱብ ብፍሉይ ገለገለ ሰብ ዝፈልጡኒ ነይሮም። So ቀልጢፎም ገለ ካብቶም ንዓይ ብንመርሕነት ይሓጽዩኒ ማለት እዩ። ኣነ ድሌት ኣይነበረን ኣብቲ እዋን እቲ ብፍጹም ኣብ መርሕነት ክመጽእ፣ ምኽንያቱ ሓደ ንኸምኡ ዓይነት ኢለ ተዳልየ ኣይመጻኹን፣ ካልኣይ ድማ መቸም ኣብ ቅድሚ ህዝብና ኮይንካ ምምራሕ ኣብ ቤተክርስትያን ይኹን ኣብዚ ናይ ሃይማኖታዊ ይኹን ዋላ ኣብዚ ፖለቲካዊ ከም ግለሰብ ደስ ዝብለኒ ነገር ኣይኮነን። ኣይደልዮን እየ ነቲ ስልጣን እቲ። ገለ ሰባት ነቲ ስልጣን እቲ ይማወቱሉ ምዃኖም ርእየ ኣለኹ። ኣብ ቤተክርስትያናት ዝማወቱ፣ ኣብ ማሕበራዊ ወይ ከዓ እዚ ሲቪካዊ ማሕበራት ኣብ ስልጣን ዝጓየዩ፣ ከምኡ ድማ ፖለቲካዊ ብተግባር ዝረኣኹላ ሞሜንት እያ ነይራ። So ኣልሙሂም ኣብታ ቅድሜና ዝነበረት ኣኼባ ግን እቶም ሽዑ ዝተጋብኡ ግዝያዊ ኮሚተ መሪጾም ነይሮም፣ ነቲ ኣኼባ ድማ ንሶም እዮም ዝመርሕዎ ነይሮም። ስለዚ እቶም ሽዑ ዝነበሩ ክቕጽሉ ድዮም ተሰማሚዖም ዋላ ድሓር እዮም ክወርዱ ኣይፈልጥን እየ ነይረ ስለ ዘይተሳተፍኩ፣ ብዛዕባ እቲ ኣኼባ ዘጋጠመ ድማ ዝነገረኒ ስለ ዘየለ። ብዝኾነ ንዓና ምስ መረጹና ኣነ ዝርከቦም ካልኦት ድማ ሰለስተ፣ መቸም ሰለስተ እምነት ምስልምና ይምረጹ ምሳይ፣ ካልኦት ድማ ካብ ዝተፈላለዩ ወገናት ንምረጽ ማለት እዩ። ሓደ ሸውዓተ ሸሞንተ ንኸውን ንምረጽ ማለት እዩ። ተመሪጽና ግዝያዊ ኮሚተ ክሳብ ኔክስት ኣኼባ ኢና ንብል ዘለና። ሕጂ እውን ኔክስት ኣኼባ ዝያዳ ንመያየጠሉ ይበሃል። So ኣብቲ ቅድመ ምርጫ እንታይ ይብሉ? ኣብ ዝኾነ ሲቪካዊ ማሕበር ወይ ፖለቲካዊ ማሕበር ወይ ኣብ ገለ ሓላፍነት ዘለኩም ፕሊስ ክትምረጹ ይትኽእሉን ኢኹም። እዚ ውድብ እዚ ናጻ፣ እዚ ምንቅስቃስ እዚ ካብ ኩሉ ናጻ ክኸውን ስለ ዘሎ ይብሉ። ኣነ ድማ ንዓይ ዝምልከተኒ ነጥቢ ነበረ። ምኽንያቱ ኣብ ዝኾነ ማሕበር ተሳታፍነት ዋላ እንተነበረኒ ናይ ዝኾነ ማሕበር መርሕነት ስለ ዘይነበረኒ ንዓይ ዝምልከት ሕቶ ኣይነበረን። ብዝኾነ ንኽመርጹና ኣይደልን እየ ነይረ። ንምረጽ ግን ተመሪጽና። መቸም ሓደ ከም እኩብ ገይሮም ባዕልኹም ንሓትሕትኩም ኣቦ ወንበር ተገለ ዶ በሉ ተባሂሉ ይውዳእ። ምስቶም ዝተመረጹ ጥዑያት ሰባት እዮም፣ ቅድሚ ይፈልጦም ነይረ፣ ግን ጽቡቕ ዝኾነ ዝምድና ገይረ፣ ጽቡቕ ዝኾነ ሕውነት እውን ሃኒጽና ማለት እዩ። ድሕሪኡ ድሕሪ ዝተወሰነ ኣኼባ ምስ ተገበረ፣ ወዮ ኣነ ገርህ ልበይ ስቕ ኢለ ከይደ ካብኡ፣ ዋላ ሓንቲ ንዓይ ዝተረድኣኒ ነገር ኣይነበረን። እቲ ሰብ ግን ብውሽጢ ውሽጢ እዚ ሰብ እዚ ጆርጆ ዝበሃል ኣብ ጥርናፈታት መርሕነት ዘለዎ እዩ፣ ንፖለቲካዊ ጎስጓስ ወይ ከዓ መርሕነት ንኣሜሪካ ከይዱ ነይሩ እዩ፣ ኣብ ካልእ እውን ከምዚ ዓይነት ስልጣን ዘለዎ እዩ። ብውሽጢ ውሽጢ እቲ ሰብ ተባሊዑ፣ እቲ ዘረባ ግን ናበይ ዘይበጽሐ ማለት እዩ። ውሽጡ ተበላሊዑ በቃ ዓቕሉ ጸይብዎ ኣብቲ ካልኣይ ኣኼባ ንመጽእ ማለት እዩ። ኣነ ካብ ብገርህ ልበይ ካልኦት እውን ከማይ ሓደ ሓደ ኣነ ዝፈልጦም ሰባት መጺኦም ነይሮም። ብገርህ ልቦም እዮም ንሶም እውን ነዚ ጉዳይ ዘይፈልጥዎን እዮም ነይሮም ኢለ እየ ዝኣምን። ኣኼባ ይጅምር፣ ሽዑ ትርኢቶታት ዝመጽእ ጸጸኒሑ፣ ነብስኹም ሓቢእኩም ኣይትዛረቡ፣ ዘለኩም ኩነታት ብግልጺ ክትነግሩና ኣለኩም ይብል እቲ ርእይቶታት ዝመጽእ ማለት እዩ። ኣነ ኸኣ ብዛዕባ መን እዮም ዝዛረቡ ዘለዉ እዞም ሰባት እዚኣቶም? እንታይ እዩ እቲ ዘረባ ዝዝረብ ዘሎ? ንሕና ንዛረቦ ዘለና ከመይ ጌርካ ነዚ ሓድሽ ማዕበል ደይቡ ዘሎ ከመይ ጌርካ ናብ ቅዱስ ዕላማ ናብቲ ንደልዮ ዘለና ዲሞክራሲያዊ ቃልሲ ነቕንዖ እሞ እቲ ህዝቢ ሓቢሩ ሓባራዊ መርገፂ ሒዙ ሓባራዊ መትከላት ገይሩ ናብ ዝለዓለ ደረጃ ይሰርሕ እየ ዝሓስብ ዘለኹ ብዓቕመይ። ያኒ ኣልምህም እታ ዘረባ ናብትን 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 ክትብል ነዊሕ ሰዓታት ከይዱ። ድሕሪኡ ሓደ ካብኣቶም ቁሩብ እዚ ከማን ዝሓሸ ማለት እዩ ሓፍ ኢሉ ጆርጆ እዚ ዘረባ ናበይ ከም ዝኸይድ ዘሎ ድዩ ጠፊእካ ይብለኒ። ናበይ ከም ዝኸይድ ዘሎ ዳ እንታይ ፈሊጠ እሞ ኣነ እንታይ እዩ እቲ ጉዳይ ይብሎ። መቸም እዚኣ ነገር እዚኣ ዓባቢጦማ ሕጂ ሰብ ኩሉ ብዛዕባ ይባላዕ ስለ ዘሎ ንገረና ንስኻ ናይ ካልኦት ፖለቲካውያን ውድባት መርሕነት ስለ ዘለካ ስለምንታይ ኣብ ስልጣን ኮፍ ኢልካ ኣለኻ ኣብዚ ይብለኒ። ኣነ ኣብታ ሞሜንት እቲያ it was a shock ንዓይ ማለት እዩ። ሓደ ዘይፈልጦ እዩ፣ ካልኣይ ድማ ንስኻ ብዛዕባ ካልእ እናሓሰብካ እቲ ሕብረተሰብ ኣብ ከመይ ጓል መንገዲ ሓደ ክልተ ሰባት እውን ኣይኮነን ብዙሕ ሰብ እዩ እዚ ኣብ ሕልኽላኽ ክኣቱ ከም ዝኽእል ርየ ማለት እዩ። ሽዑ ናይ ምንታይ መርሕነት እዩ ይብለዋን ወስኻ ብፖለቲካዊ መንገዲ ኣሜሪካን ከድካ ስልጣናት ናብ መርሕነታት ኣብ ፖለቲካ ዘለኻ ክንስኻ ስለምንታይ ነቲ ህዝቢ ዘይትሕብሮ ይብለኒ። ዋንታ ሓወይ ንዓይ ብዛዕባ እዚ ሰብ ኣብዚ ዘሎ ዲኻ ትዛረብ ዘለኻ ወይስ ካልእ ሰብ ትፈልጦ ስለ ዘለካ ኢኻ ትዛረብ ዘለኻ? ምክንያቱ እቲ ሽም ኣነ ጥራይ ከይከውን ይኽእል፣ ናተይ ሽም ዝሓዙ ካልኦት ሰባት ክህልዉ ይኽእሉ እዮም። ኣነ ኮምፕሊትሊ እዩ ግር ኢሉኒ። ደሓር ለካስ ኣነ ተምሃራይ ከለኹ ኣብ 2014 በቲ ትምህርተይ ናይ ሓንቲ ፕሮጀክት እሰርሕ ስለ ዝነበርኩ ኣብታ ፕሮጀክት ከምታ ፕሮጀክት ድማ ንኣሜሪካ ዜርና ነርና፣ ዋሽንግተን ከድና ነርና፣ ኒውዮርክ ከድና ነርና፣ ቦስተን ኤርያ እውን ከድና ነርና። ነዚ ምስ ፖለቲካ ናይ ኤርትራ ተተሓሒዙ ንሶም ዝወሰዱኒ ገይሮም እዮም ሸይጦምሎም እቶም ሰባት ማለት እዩ። ኣብ ብተወሳኺ ድማ ኣብ ናይ ብሌን ከዓ ኣብ ሓደ ሓደ ናይ ብሌን ፔጅ ኣብ ፌስቡክ ላይፍ ምሳቶም ኢንተርቪው ስለ ዝገብር ዝነበርኩ ኣብ ናይ ብሌን ጥርናፈ ድማ ከም ዘለዎ ኢቭን ኣብቲ ናይ ብሌን እውን ይልምኑ ኣብቲ ናይ ማሕበራዊ ሲቪካዊ ማሕበር ኣባልነት ክህልወካ ወይ መርሕነት ክህልወካ ኢሎም ኖ ኣነ ኣይደልን እየ ዝብል ነይረ። So ነዚ ተጠቒሞም ስለምንታይ ኣብ ስልጣን ደይቡ ኢሎም ነዚኣ ዓባይ ድራማ ሰሪሖማ ማለት እዩ። ኣብታ ኩነታት እያ ኣነ ኣብኣ ከለኹ እታ ዝበልክዎም ሽዑ ምናልባት ኤግዛክትሊ እቲ ቃል ብቓል ከማይ ኢለዮም ድያ ኣይበልኩምን ኣይዝክርን እየ፣ ግን ኤርትራ ብሰንኪ እዚኣ ንቕድሚት ክትከይድ ዘይትኽእል ወይ ከዓ እዚ ደንበ ኤርትራ እኳ ኣይበልኩን እዚ ደንበ ፍትሒ ዝበሃል ወይ ተቃውሞ ንቕድሚት ዘይከደሉ ምኽንያት እዝን ወዲ እዝን ምዃኑ በርሂለይ ንዓይ ማለት እዩ። ነዚ ዝመስል ዘረባ ኣስሚዐዮም ብጣዕሚ ኸዓ ዲስኣፖይንትድ ኮይነ። ሰብ ብዛዕባ ናይ ሃገሩ ዘሎ ለውጢ ኣብ ባዝልሲ ካብ ሙሉእ ዓለም 100 ሰባት ኣይንኸውንና ተኣኪብና ዘለና። ካብ 100 ሰባት ኣብ ስልጣን እዩ ዝበኣስ ዘሎ እዚ ሕብረተሰብ እዚ፣ እዚ ገለ ክፋል ሕብረተሰብ ማለት እዩ። ነታ ስልጣን ኣቦ ወንበር ናይ ባዝል እዩ እቲ ባእስን ጭቕጭቕን ሕሜታን እዚ ኩሉ ምንዋፅን ዝግበር ዝነበረ። Guess what? ሽዑ ብሃገር ብስዊስ ደረጃ ባይቶ ክምረፅ ምስ በለ ኣብቲ ኣኼባ እውን ክሳተፍ በፍፁም ኣይደለኹን ነይረ ኣነ። እንታይ? ምክንያቱ the same ዓይነት ህዝቢ ስለ ዝኾነ ኣብቲ እውን ቅድሚት ክፀንሓኒ ዝኽእል። መቸም ሕጂ ዶ ኣብ ተር ኢልካ ሒዝካ ንድሕሪት ምምላስ ቀልጢፍካ ኣይፈቱን እየ። ድሕሪ ነዊሕ እዋን ኣነ እውን የዝልቕ እየ። ግን ሽዑ ንኸይድ ምስ ገለ ኣሕዋተይ ኮይና ዘዊርና ንኸይድ ኣብቲ ኣኼባ ብሓይሊ ክመርፀካ ኢና ናብቲ ኮሚተ ክትኣቱ ኣለካ። ኖ ኣነ ኣብቲ ላዕሊ ክኸውን ኣይደልን እየ ብፍፁም። ካብቲ ናይ ስልጣን ናይቲ ፖለቲካ ኣባህሪሩኒ ስለ ዝኾነ ኣብዚ ክምለስ ኣይደልን እየ። ግን ብሓይሊ መቸም ኣብቲ ባይቶ ክነእትወካ ኢና ኢሎም ኣብቲ ባይቶ ናይ ስዊስ ይእትውኒ ማለት እዩ። መቸም ኣብቲ ዝለዓለ ፀፍሒ ክሰርሕ ኣይክእልን እየ። ኣነ እቲ ሓደ ኣዝዩ ቢዚ ስራሕ ነይሩኒ። ካብቲ ዝነብረሉ ናይ ሰዓት ዘዊረ ከይደ 8 9 ሰዓት ኣብ ልዕሊኡ 11 ሰዓት ኣብ ስራሕ ስድራ ናብራ ገልጣዕጣዕ ስለ ዝነበሮ ንኸምኡ ዝኸውን ኤነርጂ የብለይን። እታ ክገብራ ዝኽእል ከዓ ኣብ ሶሻል ሚድያ ንህዝበይ በታ ንእሽተይ ዓቕመይ የበርክት ኣለኹ። ስለዚ እቲ ፖለቲካ ናብ ካልኦት ሰባት ዓቕሚ ዘለዎ መሊኦም ስለ ዘሎ ናብኦም ኣስግርዎ ንዓይ ኣይትእትውኒ ብምባል ድሕሪ ዝተወሰነ እውን ብፅሑፍ ገይረ ኣነ ካብቲ ስልጣን ወሪደ ኣለኹ ኢለ ብፅሑፍ ናብቶም ሽዑ ዝነበሩ ይሰድድ ማለት እዩ። The moral of this story is እዚ ኩሉ ዛንታ ዘምፅኦ ዘለኹ ብዛዕባ እቲ ኩነታት ዓቢ ድራማ ወይ ገለመለ ስለ ዝኾነ ኣይኮነን። One of the main reasons ኣብዚ ቃልሲ ናይ ህዝቢ ኤርትራ ኣብዚ ደንበ ፍትሒ ዝበሃል እቲ ዝዓበየ ፀገም ውሑዳት ዘይኮኑ ሰባት ናይ ስልጣን ፍልይ ዝበለ ፅምእን ባህግን ስለ ዘለዎም እዩ። እዚኣ ተደሊኹም ማይ ጌርኩም ወሓጥዋ፣ ተደሊኹም ኣብኣ ከላ ወሓጥዋ። እዚኣ እታ መራር ሓቂ እያ። ኣብ 2012 13 እዚ ኩሉ መንእሰይ ሓፍ ኢሉ መፅዩ ምስቲ ናይ ዓረብ ስፕሪንግ ሓፍ ኢሉ መፅዩ ክቃለስ ምስ ጀመረ እንታይ ኣጋጢሙ? ስልጣን ዝደልዩ ሰባት ነቲ ዝነበረ ጥርናፈ ጎጎጃጂሎም ነናብ ቦትኡ ሒዞም ከምታ ዝመፃ ኣቅህም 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 ኣቢሎሞ። እቲ ካልእ ግደፎ፣ ኣብ መንጎ ዝነበረ 2018 ዝበዝሐ መንእሰይ ሓፍ ኢሉ መፂእዎም። ይኣክል ዝበሃል ብደረጃ ዓለም ቆይሙ ብዙሕ ባጀት ዘውፀአ፣ ካብዚ ዓዲ ብዙሕ ገንዘብ ተዋፂኡ፣ ብግቡእ ገንዘብና ድማ ንኣሜሪካ ዝነበረ ትካል ሰይድና ኣሎ ማለት እዩ። እዚ ኩሉ እቲ ማሕበር ክንዲ ገለ ኮይኑ ኣበይ ኣሎ ሎሚ? ከምዚ ኢሉ ኮንፍሮንት ዝገብርኩም ውሕዳት ሰባት ኣለዉ። ንኩሎም ከምኡ ዝበሉ ድማ ደገፍቲ እናበልኩም ትፀርፉ ዘለኹም ግለሰባት ርኢናኩም ኣለና። ክንድዚ ዝኣክል ዓቕሚ ሰብ ዝነበሮም ጥርናፈ ኣብቲ ናትኩም ኣሰላልፋ ጉዳይ ናይ ኤርትራ፣ ለውጢ ንኤርትራ ኢሉ ዝተበገሰ መንእሰይ ኣብ ካልእ ኣጀንዳታት ሕልኽልኽ ከተብልዎ ወይ ድማ መርገፂታቶም ዘይንፁራት ሰባት ናብ መርሕነት ክመፁ ምስ ጀመረ፣ ሽዑ ኣነ እኳ ኣይበልኩን፣ ብዙሓት ሰባት ግን፣ ምክንያቱ ነቲ ዝነበረ ኣካይዳ ዕንቅፋት ከይከውን ኢለ ድምፂ ኣይሃብኩን፣ ግን ብዙሓት እዚ ቃልሲ እዚ ይጭወ ኣሎ፣ ዘይመንገዱ ይሕዝ ኣሎ፣ ተጠንቀቑ፣ ህዝቢ ተደይቡ ነይሩ፣ ናይ ህዝቢ ቃልሲ ኣይትጭወዩ፣ ካብቲ ታሪክ ናይ ተቃውሞ ተማሃሩ ብምባል ብብርቱዕ ቋንቋ ብዙሕ ኣገደሲ ፅሑፋት ክወፅእ ጀሚሩ። እዚ ኩሉ all this is history now። እንታይ ክትገብር ሎሚ ትነግረና ኣለኻ ክትብሉ ኢኹም። Because the same thing is happening today። ኣብዚ ዝሓለፈ ሽዑ ዝጀመረ ድሕርቲ ናይ ይኣክል ምቅሓም ዝተፈላለዩ ኤክስትሪም ኣተሓሳስባ፣ ጫፍ ኣተሓሳስባ ዘለዎም ኣብቲ ደንበ ተቃውሞ ብዝተፈላለየ ወገን መፂኦም ዝለዓለ ቦታ ሒዞም ነቲ ክብርታት ናይ ኤርትራ፣ ታሪክ ናይ ኤርትራ፣ ነቲ ህዝቢ ኤርትራ እናጎጃጀሉ፣ ነቲ ሓደ ወዲ ዓዲ መላኽን ነቲ ሓደ ድማ ባርያን ተገዛእን ስደተኛን ገለመለን እናበልካ፣ ነቲ ሓደ ቀቢላ ከምዚ ድሑር ዘይምዕቡል ከምዚ ኖ ኖ ኖ እናኢልካ እናፀረፍካ፣ ነቲ ሓደ እናከባበርካ ዝግበር ዝነበረ ፖለቲካ ኩሉ ሰብ ርእይዎ ሰሚዕዎ ከም ዘየዋፅኦ ፈሊጡ ማለት እዩ። ሰብ ድማ ኤርትራ ብፍላይ ኣብዚ ደገ ዘሎ ህዝቢ ዴሞክራሲ የብሉን ኢልኩም ኣይትዛረቡ። ዴሞክራሲ ኣለዎ፣ ኣብ ዴሞክራሲ ዘለዎ ዓዲ ስለ ዝነብር ነቲ ሓሳብካ፣ ነቲ ሓሳብ ናይቲ ይሰምዖ ኣሎ። ዘይስዕቦ ዘሎ ስለምንታይ እዩ? ይመርፅ ስለ ዘሎ እዩ። ነቲ ናትካ ቪው፣ ነቲ ናትካ መርሕነት፣ ነቲ ናትካ ኣካይዳ ኣይደልዮን ይብለካ ኣሎ። When are you going to get this? መዓስ እዩ ክርዳእካ እዚ? ኣይደልዮን እቲ ንስኻ ትኸዶ ዘለኻ። Don't bother me፣ ኣይትጨንቐኒ ይብለካ ኣሎ። እንድሕር ናይ ብሓቂ ንህዝቢ ኮይንካ ትሓስብ ዘለኻ ፊድባክ እዩ ዝህበካ ዘሎ። ትማል ትማል ኣብ ፌስቲቫል፣ ኣብ በዓላት ድዩ ኣብ ኣኼባታት ዝራገፅ ዝነበረ መንእሰይ ሎሚ 10 20 ሰብ ሒዝካ ክትተርፍ ከለኻ፣ እንተመፂኦምካ ካብ ሓደ ቦታ ዝመፁ ዘሎ ወይ ካብ ሓደ ከባቢ ዝመፁ ዘሎ ህዝቢ ሒዝካ ኣነ ይቃለስ ኣለኹ ንህዝቢ እንድሕር ትብል ኣለኻ፣ ቁሩብ ንድሕሪት ተመሊስካ ሰልፍ ቸክ ክትገብር ኣለካ። ኣበይ ጌጋ ጌርና? እንታይ ጌጋ ኣጋጢሙ ኸውን? ንህዝቢ ኤርትራ ሲ ኣበይ ቦታ ሒዝናዮ ነርና? ኣበይ ቦታ ከሲርናዮ? እንታይ ለውጢ ክንገብር ንኽእል? ነፍሰ ግምገማ ጌርካ ለውጢ ክትገብር ኣለካ። እቲ ናትካ ዕላማን ቃልስን ብትኽክል ንህዝቢ ኤርትራ እንተኮይኑ፣ ሕጂ እውን መዓት ግዜ ኣለካ። ሕጂ እውን መዓት ግዜ እዩ ዘሎ። ትኽክለኛ ንህዝቢ ኤርትራ እንተኮይኑ እቲ ቃልሲ፣ እቲ ዝግበር ዝነበረ ፃዕሪ፣ መጀመርያ ኣብ ናትካ ፊሎዞፊ፣ ኣብ ናትካ ኣይዲዮሎጂ ክትሰርሕ ክትክእል ኣለካ። ኣብ ኤርትራ ዘሎ ስርዓት ክትቅይሮ ትደሊ እንተለኻ፣ እንታይ ዓይነት ምርጫ ኢኻ ክትህቦ ነቲ ህዝቢ ክትሰብኮ ኣለካ። ኣንሕና ንበኩም ከምዚ ዓይነት ቁጠባዊ ፕላትፎርም ክንቅርብ ኢና። ፖለቲካ ህዝቢ ከምዚ ኢሉ ክሳተፍ እዩ። ኣብ ማሕበራዊ ህይወት ሰብ ከምዚ ክኸውን እዩ። ልዕሊ ኩሉ ድማ ነቲ ህዝቢ ብሩህ፣ ሓደ ብሩህ ክኸውን ዝኽእል ኢኮኖሚካዊ ሰብ። ሓንቲ ክንፈልጥ ዘለና እዚኣ፣ ክንዲ ምንታይ ዘረባ ትዛረብ ኣለኻ? ዝኾነ ሰብ፣ ዝኾነ ሰብ እየ ዝብል ዘለኹ፣ ስሱዕ እዩ። ብተፈጥሮ ዝኾነ ሰብ ስሱዕ እዩ። ዝኾነ ነገር ክትብል ከለኻ እንታይ እዩ ዝብል? ኣብዚኣ ዝብላ ዘሎ ንዓይ በይን ተርብሓኒ እዩ ዝብል። ዝኾነ ሰብ ኣነ ከምኡ ይኮንኩን ዝብል ሓሳውን መታለልን እየ ዝብሎ ኣነ። ሂማን ቢሄቪየር እዚ። ዝኾነ ሰብ ረብሓ ናቱ ኣንፃር ረብሑ ኣይሰርሕን እዩ። ምናልባት ዓሻ ክኸውን ኣሎ ኣንፃር ረብሑ ዝሰርሕ። So ኣብ ዝኾነ ይኹን ፖለቲካዊ ጎስጓስ ድዩ ስራሕ፣ ነፍሲ ወከፍ ሰብ ነፍሱ ኣነ ኣብዚኣ ቦታ እዚኣ እንታይ ቦታ ኣለኒ? ቦታ ኣለኒ ክብል ከሎ ስልጣን ኣይኮነን ዝሓትት ዘሎ። ዕድል ናይ ምንባረይ ከመይ ይመስል? መሰል ናይ ምንባረይ ከመይ ይመስል እዩ ዝብል። ስለዚ we have to get this point straight። ነታ ነጥቢ ንስኻ ኣብቲ ትገብሮ ዘለኻ ቃልሲ ተጠንቂቕካ ኩሉ ግዜ ነቲ ህዝቢ ኤርትራ ዝበሃል ዘሎ፣ ይቕረታ፣ ኣብታ ዝደልያ ዘሎ ነጥቢ ሓደ መልሲ ክትህቦ ክትክእል ኣለካ። So ብተደጋጋሚ ብፍላይ ድማ ኣብዚ ሕጂ እናቐረበ ዝኸይድ ዘሎ እቲ ደንበ ፍትሒ ድዩ ደንበ ተቃውሞ ድዩ ክትብሎ፣ ኢቭን እታ ቃል እውን ብንፁር ብፍላይ ደላይ ፍትሒ ክትብሎ ሕጂ ኣብዚ እዋን እዚ ንገለገለ ወገን ደላይ ፍትሒ ንክብሎ እውን የሸግረኒ እዩ። ምክንያቱ ናይ ፍትሒ ቋንቋ ናይ ፍትሒ ኣካይዳ ስለ ዘይርእየሉ ዘለኹ። ብጎነፅ እንድሕር ኮይንካ ለውጢ ከተምፅእ ትፍትን ዘለኻ ፋይን። ኣነ ከም ዲሞክራሲያዊ ጥርናፈ ብጎነፅ እየ ከምፅእ ዝኽእል ኢልካ ናትካ ማኒፌስቶ ጌርካ ክትቃለስ ትኽእል ኢኻ። ፋይን። ኣብ ዓለም ዘሎ እዩ እዚ። ኣብ ዓዲ ፍትሕን ዲሞክራስን እናተቐመጥካ ከማኻ ንኽነብሩ፣ ልክዕ ከምቲ ንስኻ ትነብሮ ዘለኻ ከማኻ ንኽነብሩ መሰል ናይ ምንባር ዝተዋህቦም፣ መሰል ናይ ብሓደ ተኣኪቦም ኣኼባ ንምግባር ዝተዋህቦም እንድሕር ትቃወም ኣለኻ እሞ ብሓይሊ ከተፍርሶም ትፍትን ኣለኻ። እዚ ነቲ መሰል ዝበሃል ትቃለሰሉ ዘለኻ ዝቃወም ኮይኑ ይስምዓኒ። ብተሪር ድማ ክቃወም እየ። ዓመት ምሉእ ብሰንኪ እዚኣ ክንደይ ግዜ ተሃሪመ ኣለኹ ኣነ እዚኣ። ሕጂ እውን ብዙሕ ምፍርራህ ኣንጻረይ ይግበር ኣሎ። በቲ ዝገበርኩሞ ፈሪሀ ኣይኮንኩን ዝገብሮ ዘለኹ። ነቲ ዓይነት ምፍርራህ ርእሱ ርእሱ ክትበኣሶ ከም ዘለካ ግን ተረዲኡኒ። ቢኮዝ ሓደ ከምዚ ጥርኑፍ ማፍያ ዓይነት ኣካይዳ ዘለዎ ጉጅለ እንታይ ይገብር? ዝኾነት 99 ብዛዕባ ትኽክለኛ ነገር እናተዛረብካ፣ ነተን 99 ገዲፉ፣ ነታ ሓንቲ ነጥቢ ወሲዱ፣ ንዓኣ ክንዲ እምባሴራ ገይሩ፣ በቶም ናቱ ዝተፈላለዩ ልኡኻት ገይሩ ከጥቅዓካ፣ ነቲ መንነትካ፣ ነቲ ክብርኻ፣ ነቲ ከም ሰብሲ ከህስሰካ፣ እንተኽኢሉ እውን ከዕፅወካ፣ ኣፍካ ከዕፅወካ ዝፅዕር ኣካል ኣሎ። And you know exactly ብዛዕባ መን ይዛረብ ከም ዘለኹ ዝበዝሐ ሰብ ፈልጦ እዩ። So ሓደ ሰብ ዘይኮነ ጥርናፈ ማለት እዩ። So ንሪኦ ኣለና እዚ ኩነታት እዚ። እቲ ህዝቢ ድማ ዋና ፈራዲ ህዝቢ እዩ። ንህዝቢ ከተሽክዖ ኣይትኽእልን ኢኻ። ሓደ መዓልቲ ከተሽክዕ ትኽእል ኢኻ፣ ክልተ መዓልቲ ከተሽክዕ ትኽእል ኢኻ፣ ሓደ ወርሒ ከተሽክዕ ትኽእል ኢኻ። ኢቨንቹዋሊ ኣብ መወዳእታ እቲ ናትካ ኣካይዳ ቅኑዕን ጥዑይን እንተዘይኮይኑ ግን ምፍሻሉ ይተርፎን እዩ። ንምንታይ ግዜ ይወስድ? መሬት ክዘብጥ እዩ። ሓቂ ሒዙ ኣብ ጽቡቕ ንህዝቢ ከርብሕ ዝኽእል ስነ መጎት ዝኸደ ግን ክንዲ ምንታይ ከተናሽዎ ፈቲንካ ጽባሕ ንግሆ ተኾሊዑ ዝወጽእ እሱ እዩ። ስለዚ ኣክንዲ ኤነርጂኻ፣ ሓይልኻ፣ ጉልበትካ ኣብ ተራ ሰባት ተጥፍኦ፣ ናይ ብሓቂ ቃልሲ ንፍትሕን ዲሞክራስን እንተለካ ነቲ ህዝቢ ዲሞክራስን ፍትሕን ክትምህሮ ክትክእል ኣለካ። ተማሂሩ እንድዩ እቲ ህዝቢ ትብል እንተለኻ፣ እንተ ተማሂሩ ዳ ስለምንታይ ዘይስዕበካ? ዲሞክራሲ ኣይደልን ዲኻ ክትብለኒ? ኦኬ፣ እዚኣ ተራር ሕቶ ክሓተኩም እየ። እዚ ህዝቢ ብዛዕባ ዲሞክራሲ ዘይሰምዖ ነገር የብሉን። ንምንታይ ኢኻ ጆርጆ ነዚ ትነግሮ ዘለኻ? ምሽ ትብሉ ኣለኹም። እንተሰሚዕዎ ኮይኑ ኢልኩም ትኣምኑ ኮይንኩም፣ ስለምንታይ ዳ ክስዕበኩም ዘይከኣለ? ወይ ስለምንታይ ነቲ ቃልሲ ንዲሞክራሲ ፍትሕን ዘይደለዮ፣ ዘይሰዓቦ? ክልተ ምርጫ ኣለካ። ሓደ፣ ነቲ ንስኻ ትብሎ ዘለኻ ስለ ዘይኣምነሉ፣ ብሓቂ ከም ትብል ዘለኻ፣ ኣነ ኣቃሊለ እንታይ ኢለልካ፣ ምናልባት ስለ ዘይተረድኦ ኣበርቲዕካ ጻዕሪ ኢለካ። እታ ዝበረረት መልሲ ግን ነቲ ንስኻ ትብሎ ዘለኻ ዲሞክራሲ ኣይደልዮን እየ ይብለካ እንተለኹ እንታይ ክትብል ኢኻ? ገለ ክፋል ናይ ሕብረተሰብና ነዚ ዲሞክራሲያዊ ኢልካ ስኻ ትኩስኩሰኒ ዘለኻ ኣይደልዮን እየ ክብለካ ክእል እዩ። ብዙሓት ሰባት እኮ ኣለዉ። ብዙሓት ኤርትራ ጥራይ ይብለኩም ኣለዉ። ብዙሓት ሃገራት ኢቭን ኣብ ዝለዓለ ጥርዚ ናይ ምዕባለ ዘለዋ ነቲ ዲሞክራሲ ምስ ነፍሰን ብዝሰማማዕ መንገዲ ዝገብርዎ እኮ ውሑዳት ኣይኮነን። ምናልባት ኣነ ከምኡ እየ ዝደሊ ዝብል ሕብረተሰብ ክህሉ ከም ዝኽእል ከ ትፈልጥ ዶ? ንኸምኡ ዝብል ከ መሰል ትህብ ዲኻ? ክብሪ ትህብ ዲኻ? ስለዚ እቲ ንብሎ ዘለና፣ እቲ ንሰብኮ ዘለና ኣክንዲ ንሓሳብ ብሓሳብ ገጢምካ ክትዕርዮ ምፍታን ወይ ንዑ ምግጣም፣ ነቲ ሓሳብ ዘውፅእ ዘሎ ከጥፍኦ እየ ምባል ንፍትሒ ይቃለስ ኣለኹ ኣየብለካን እዩ። እቲ ትብሎ ዘለኻ ፍትሒ ድማ ሓሶት ምዃኑ እዩ ዝነግር። ምኽንያቱ ንሓሳብ ብሓሳብ ገጢምካ ልዕሊኡ ዝበለፀ ዝጠዓመ ንህዝቢ ከርብሕ ዝኽእል ሓሳብ ብምሃብ ኢኻ ነቲ ህዝቢ ክትእምኖ ዘለካ እምበር፣ ነቲ ሓሳብ ዓቢስካ ነቲ ዝዛረብ ዘሎ ሎሚ ብሓሳብ ምዕባስ ወይ ነቲ ርእይቶታት ብምዕባስ ክትሰርሕ ትኽእል ኢኻ። ጽባሕ ንግሆ ግን ስልጣን ምስ ሓዝካ ኣንጻርካ ንዝተዛረቡ ነቲ ናትካ መንገዲ ዝተቃወሙ እሰሮ ቅተሎ ክትብል ምዃንካ ድሮ በሪሂልና ኣሎ። ሎሚ ኣብ ዲሞክራሲያዊ ዓዲ ትገብሮ ዘለኻ ኣካይዳ ድማ መምዘኒ ናትካ ጽባሕ ንግሆ ኣብ ኤርትራ እንታይ ክትገብር ከም ትኽእልን እንታይ ዓይነት መንገዲ ክህልወካ ከም ዝኽእልን ጽቡቕ ገይሩ ነቲ ህዝቢ ዝበርሃሉ ዘሎ። ነዚ ሰጊርካ ሕጂ፣ ኦኬ፣ ካልኣይቲ ነጥቢ ሎሚ ክሪያ ደልየ ዘለኹ። እንታይ ዝብሉ ሰሚዐ ኣለኹ ሓደ ሓደ ድማ፣ ህዝቢ ኤርትራ ኣብዚ እዋን እዚ ንዲሞክራሲ ኣይኮነን ዝቃለስ ዘሎ። እንታይ ደኣ ናይ ምንባር መሰሉ ስለ ዝተኸልከለ ኣብዚ እዋን እዚ እቲ ቃልሲ ይነብር ዶ ኣይነብርን፣ ሽዑ እቲ ናይ ምንባር መሰል ምስ ኣወሓስና ዲሞክራሲያዊ ለውጢ ሽዑ ንቃለሰሉ። እቲ ናይ ዲሞክራሲ ዝበሃል ዘሎ ሽዑ ነርክበሉ። ኣሰይ፣ ግርም እባ እዚኣ ኸ። ዘሎ ስርዓት ዘሎሲ ንዑ ምስ ኣለና ብዛዕባ ዲሞክራሲ ሽዑ ዲስካስ ንገብር ዲኻ ትብል ዘለኻ? Are you serious about this? እንድሕሪ ጽባሕ ንግሆ ምሳኻ ተገቲሩ ከይዱ እቲ ህዝቢ ደድሕሬኻ ኣብታ ባጎኒ ናይ መኪናኻ ከይዱ ኣብታ ስልጣን ምስ በጻሕካ goodbye my friend ነዴኻ ማይ ውረደላ እንተኢልካዮ እንታይ ውሕስነት ኣለዎ? ከመይ ገይሩ ክኣምነካ? ኣገይን ወላ እኮ እቲ ምስ ናይ ትግራይ ሓይሊ ተሓዋዊስካ ክትሰርሕ ምፍታን እውን እኮ ከምኡ እዩ ዝብል ነይሩ። ነዚ ስርዓት ጥራይ ነፍርሶ እምበር ድሕሪኡ ዝኾነ ክንገብር ንኽእል ኢና። እቲ ንዓኻ ነቲ ስርዓት ከተፍርስ ኣፅዋሩን ወተሃደራቱን ሒዙ ዝእትወልካ ዘሎ ካብኡ ምስ ኣእተወ የቐንየልና፣ በቃ ሕጂ የቐንየልና ስለቲ ምትሕብባርኩም ብቓልኩምን ኣብ ፖለቲካ ስለተዛረብኩምልናን ኣብ ሶሻል ሚድያ ንኤርትራ ብምፅራፍ ስለዝሓገዝኩምናን ሕጂ ስለቲ ዝገበርኩም ኣበርክቶ እንኩም እዚኣ ኤርትራ ድልየትኩም ግበርዋ ኢሉ ድዩ ክኸይድ ኢልኩም ሓሲብኩሞ? How naive is that? ክሳብ ክንደይ ከምዚ ድሑር ኣተሓሳስባ ክህልወኩም ይኽእል ኢለ ይኣምን። ምናልባት እቲ ከምኡ ገይሩ ዝስዕር ዘሎ ነቲ ስልጣን እንተበሓቶ እውን ፀገም የብልናን ዝብል ኣረኣእያ ክኸውን ይኽእል። ኦኬ፣ እዚኣ እታ መራር ሓቂ። መመሪሩ የክበኩም ድሕሪ ሕጂ እቲ ቀደም ነቲ ደላይ ፍትሒ መርገፂታቱ ፋሕፋሕ ዝበለ ስለ ዝኾነ ነታ ፍትሒ ትብል ደላ ብረቂቕ ደላ ኮን ዶ ኾን ንዓ ንሃሲ ንኸውን እቲ ህዝቢ ፋሕፋሕ ከይኣትዎ ንብል ነርና። ሕጂ ግን ኣብቲ ደላይ ፍትሒ ዝበሃል ብኡ ተሸፊኑ ፍትሒ እየ ዝደሊ እናበለ ንፍትሒ ዝጉዕፅፅ፣ ነቶም ንፍትሒ ዝቃለሱ ኣክንዲ ነቲ ዓሚፁኒ ዝብሎ ኣተኪሩ ዝሰርሕ፣ ነቶም ንፍትሒ ዝቃለሱ ኣተኪሩ ንዖም ከጥቅዕ ዝፍትን ሓይሊ ስለ ዘሎ ንዑ ድማ በቲ ዝርድኦ ቋንቋ ምግጣሙ እቲ ዝበለፀ ኣማራፂ ገይረ ርእየዮ። So you wanna fight me or my ideology, whichever you choose, go ahead. ንዓይ ዲኻ ክትቃወም፣ ነቲ ኣይዲዮሎጂ ናተይ ንዝመረፅካዮ ከድካ ድሌትካ ክትብል ትኽእል ኢኻ። ኣነ ነቲ ናተይ ከም ሰብ ንዓይ ዝቃወመኒ ድሌቱ ክብል ይኽእል እዩ። ነቲ ኣይዲዮሎጂ ናተይ ዝቃወም ግን I'm here። ኩሉ ግዜ I'm here። ነቲ ኣነ ዝኣምነሉ ትኽክለኛ ኢለ እውን ስለ ዝኣምኖ፣ ኢቭን ኣብቲ ደንበ ተቃውሞ ክኸይድ ከለኹ እውን እቲ ናተይ መርገፂ እዚ ሕጂ ዝብሎ ዘለኹ እዩ። ወላ ሓንቲ ኣይተቐየረን። ተቐየርኩም ንስኹም ኢኹም። ንቃወም ኣለና እናበልኩም ናብ ካልእ ዓዲ ኣቲኹም ንምለስ ኣለና ካይበልኩምና። ስለዚ ኣብ ዝፀናሕኩም ፀኒሕኩም ሕጂ ካ ተመሊስኩም ናይ ሞራል ፃድቃናት ናይ ፍትሒ መን እዩ ደላይ ፍትሒ መን ደላይ ፍትሕን ኢልኩም ንሰብ ካ ሌብል ትህቡ ዘለኹም ወይ ካ ታርጋ ትህቡ ዘለኹም ካብ ባዕልኩም ምዃንኩም ተሕፍሩ። ሪሊ ተሕፍሩ። ኣብ ዝነበርካ ነርካ ፖለቲካዊ ኣጀንዳኻ ምስ ደለኻዮ ትኸይድ ነርካ። ነታ ቀደም ቅድሜኻ ዝነበረት ኣይዲዮሎጂ ሒዙ ዝኸይድ ዝነበረ ንስኻ ደላይ ፍትሒ ኮንካን ደጋፊ ኢኻ። እስኻ ምስ ህግደፍ ካብ ህግደፍ ዝፈልየካ የለን፣ ምስ ህግደፍ ዝፈልየካ የለን ትብሎ ዘለኻ ኻ ኤርትራ ከም ሃገር ልኡላውነታን ታሪኻን ክኽበር ኣለዎ ስለ ዝበለ ህዝቢ ኤርትራ ትሽዓተ ብሄራትን ክልተ ሃይማኖትን ኣለዎ። እዚ ድማ ነዚ ኣኽቢርካ ኣብ ልዕሊኡ ኢኻ ክትሃንፅ ኣለካ ስለ ዝበለካ ንስኻ ደጋፊ ህግደፍ ኢኻ ትብሎ እንተለኻ ሕራይ ኣነስ ደጋፊ ህግደፍ እየ። ንስኻ ከ መን ኢኻ? እንታይ ኢኻ ክትበሃል? ታሪክ ናይ ህዝቢ ኤርትራ ዘይትቕበል እንተኮይንካ፣ ቃልሲ ናይ ህዝቢ ኤርትራ ዘይትቕበል እንድሕር ኮይንካ፣ ንረብሓ ህዝቢ ኤርትራ፣ ህዝቢ ኤርትራ ከም ዘለዎ ዘይትቕበሎን ዘይተኽብሮን እንድሕር ኮይንካ፣ እስኻ ከ እንታይ ኢኻ ክትበሃል? ንዓይስ ሕራይ ህግደፍ ኢልካኒ። ኣነ ኣብ ኤርትራ ቅዋማዊ መንግስቲ ክህሉ፣ ሕገ መንግስቲ ክህልዎ፣ እቲ ህዝቢ ብባይቶ ክመሓደር፣ ናፃ ሓሳብካ ትገልፀሉ፣ ብናፃ ትነብረሉ ዕድል ክኽፈት ኣለዎ ይብል ኣለኹ። ወለስ እዚ ኣነ ዝብሎ ዘለኹ ብዓረብ ተገምጢሉ እዩ ዝስማዓኩም ዘሎ? ገሊኹም ኣይርዳእንን እዩ። ኣነ እንታይ ዲኹም እቲ ፍትሒ ትብሎ? ሓሲኹም ዲኹም ከምኡ ትብሉ? ምናልባት ካብታ ንስኹም ትብልዋ ሓንቲ ነገር ጥራይ፣ ኩሉ ንስኹም ትብልዎ ንፍትሒ ናይ ትኽክል እንድሕር ኮይኑ፣ እዘን ኣነ ዝብለን ዘለኹ ልዕልየን ክትውስኹለን ትኽእሉ እንታይ ከም ዘለኩም ኣይፈልጥን እየ። እታ እንኮ ጎዲላ ዘላ ትግራይ ትዕወት ኣይበልኩን። That's clear. That's clear. እሳ ኣይበልኩን። ምክንያቱ that's not my business። ኣብ ናይ ትግራይ ጉዳይ ኣትየ ፖለቲካዊ ኣጀንዶም ንምስላጥ ኣይኮንኩን ዝሰርሕ ነይረ ኣነ። ኣነ ህዝቢ ትግራይ ድዩ ህዝቢ ኤርትራ ብዛዕባ ትምህርቲ፣ ብዛዕባ ቁጠባ፣ ብዛዕባ ካልእ ነገራት ማሕበራዊ ህይወት፣ ኣነ ምናልባት እዚኣ ትጠቅም እያ ዝበልኳ የቕርብ ነይረ። ንኩሉ ሰብ ካ ዝጠቅም እዩ ነይሩ። ካብ ወፃኢ ግን ኣብ ፖለቲካ ምናልባት ተተሳቲፈ ኣብታ ናይ ዓደይ ይሳተፍ ነይረ። እታ ናይ ሃገረይ፣ እታ ንእሽተይ ዓቢ ኣበርክቶ እውን ገይራ የብልኒ። እታ ንእሽተይ ዝገብራ ግን ኣብታ ናይ ኤርትራ ትምልከት ጉዳይ ጥራይ እያ። ኣብ ዘይመንጥቢት ግን ኣይተንብራ ኢድክን ትብል ዘረባ እውን ስለተገድሰኒ፣ ኣብ ዘይምልከተኒ ኢደይ ክእቱ ስለ ዘይደሊ። ኢትዮጵያ ድማ ካባይ ዝበልፁ ኣሽሓት ኣለዎም። ትግራይ ካባይ ዝበልፁ ብዙሓት ኣለዎም። ነብሶም ዝኸኣሉ ህዝቢ እዮም እየ ዝብል ነይረ። ጉዳዮም ባዕሎም ኣናላይዝ ክገብሩ ዝኽእሉ እዮም። ናተይ ሓገዝ ንዓ ጆርጆ ሓግዘና ፖለቲካዊ ጎስጓስ ዝበለኒ ስለ ዘየለ፣ እንተዝብሉኒ እውን ኣብ ፖለቲካ ናይ ትግራይ ክጉስጉስ ሕራይ ዝብለሉ ኣብነት እውን የብለይን። ምክንያቱ ትግራይ ኣነ ኤርትራዊ ስለ ዝኾንኩ ኣብ ናይ ትግራይ ጉዳይ ክሳተፈሉ ዝኽእል ጉዳይ የብለይን። So እሱ ካልእ ኣርእስቲ ንግደፎ። All in all, what I am saying here is እቲ ደላይ ፍትሒ ዝበሃል ነብሱ ገምጊሙ ንትኽክለኛ ፍትሒ ናይ ህዝቢ ኤርትራ ዝቃለስ ተኾይኑ ኣብ ቀረና መንገዲ ኮይኑ ነፍሲ ክግምግም ክኽእል ኣለዎ። እንታይ እዩ እቲ መትከላቱ? ብትኽክል ማኒፌስቶ ናቱ ናብ ህዝቢ ገይሩ ብተደጋጋሚ ነቲ ህዝቡ ክእምን ክኽእል ኣለዎ። እንተዘየለ ኣነ ዝበልኮ እንተዘይተቐበልካ ብእምኒ ክፍልፀካ እየ፣ ኣነ እየ ፍትሒ ከምፃልካ እናበልካ ነቲ ደጋፊ ይኹን ነቲ ካልእ ሰብ ምርጭኡ ዝገብር ዘሎ ከተሳድድ እንድሕር ኮይኑ ግን ትኽክለኛ ዘረባ ኣይኮነን፣ ጌጋ ኣካይዳ እዩ። እዚ ዘረባ እዚ ድማ ነቲ ቃልሲ ብትኽክል ቃልሲ እንድሕር ኮይኑ ወይ ከዓ ንፍትሒ እንድሕር ኮይኑ ዓቢ ዋጋ ከኽፍሎ እዩ። ብኩሉ መዳይ ድማ ፊድባክ ይመፀኩም ኣሎ። I hope you can get this feedback and reevaluate ጌርኩም መንገድኹም ኣስተኻኺልኩም ኣብቲ ትኽክለኛ መስመር መፂኹም ከምቲ ዝግበር ዝነበረ ህዝቢ ክዓስሎ ዝኽእለሉ መንገዲ ክመፅእ ክእል እዩ። ድሕሪ ሕጂ እውን ህዝቢ ለውጢ ይደሊ እዩ። ዘይደልዮ ዘሎ ግን እንታይ ምዃኑ ባዕሉ ብኣፉን ብተግባራቱን ይነግረና ኣሎ። So እዚኣ ሓንቲ ካብተን ተመክሮ ናተይ እያ። ካልእ ተመክሮታት እውን ኣለኒ። ምስ ግዜኡ ኣብቲ ግዜኡን ሰዓቱን ክወፅእ እዩ። ስለምንታይ ንህዝቢ ኤርትራ ተደጋጋሚ ጌጋ ከጋጥም ከሎ ካብ ተመክሮና ተማሂርና ዝበለፀ ነገር ክንሰርሕ ኣለና። Again ናይ መወዳእታ፣ I am not representing any political party። ኣነ ከም ጆርጆ ዝውክሎ ወይ ዝመርሖ ወይ ናቱ ኣይዲዮሎጂ ንቅድሚት ዝደፍኣሉ ናይ ዝኾነ ይኹን ፓርቲ ኣባልነት የብለይ። ናይ መንግስቲ ይኹን ናይ ተቃዋሚ ይኹን ናይ ደገ ይኹን ናይ ውሽጢ ይኹን፣ ኣነ ከም ዜጋ በዛ ኣፈይ ዝኾነት ቻነለይ ንዓይ ዝመስለኒ ንኻልኦት ሰባት ግን ኣብ ሓዊ ዘይእቱ፣ ሰብ ብሰላም ክነብረሉ ዝኽእል፣ ብፍቕሪ ክነብረሉ ዝኽእል፣ ተኸባቢሩ ክነብረሉ ዝኽእል፣ ልዕሊ ኩሉ ድማ እዚኣ ኩሉ ግዜ መዕፀዊ ናይ ቻነለይ እያ። ንኤርትራ ዝሓሊ፣ ንህዝባ ዝሓሊ፣ ንፅቡቓ ዝሓስብ እንተሎ መጀመርያ ክትገብሮ ዘለካ ኣብ ነብስኻ ፎከስ ግበር። ስስዐ ክመስለካ ይኽእል እዩ። ኣብ ነብስኻ ፎከስ ክብል ከለኹ ስስዐ ኮይኑ ዝስምዓኩም ሰባት ኣለዎም። ክሳዕ ክንደይ ጌጋ ኣይዲዮሎጂ ኣለኩም። ንስኻ ብሉፅ ሰብ እንተኮይንካ ኤርትራ ሓደ ሰብ ከሲባ ኣላ። ንስኻ ሕማቕ ሰብ ተኮይንካ ኤርትራ ሓደ ሰብ ከሲራ ኣላ። ንስኻ ሓደ ካብቶም ኣገደስቲ ባእታ ናይቲ ህዝቢ ኢኻ። ህዝቢ ኤርትራ ውሑድ ህዝቢ እዩ ዘለዋ። ነፍሲ ወከፍ ህዝቢ ድማ ኣገዳሲ እዩ። ስለዚ ኣብ ምዕቡል ዓለም ተሰዲድካ እንተለኻ ብዙሕ ዕድላት ናይ ትምህርቲ ተዋሂብካ ኣሎ። Take advantage of this opportunity። ተምሃር፣ ክትመሃረሉ ትኽእል፣ ኣንብብ፣ ወላ እቲ ቃልሲ ኣይትግደፎ። ግን እቲ ዝዓበየ ክፋል ግዜኻ፣ እቲ ዝበለፀ ክፋል ግዜኻ ተምሃር። ነቲ ሕብረተሰብ ትምህርቲ ናትካ ወላ ኣብቲ ቃልሲ፣ ወላ ኣብቲ ተቃውሞ፣ ወላ ኣብቲ ገለ ክትሕግዞ እንተኮይንካ ክትምሃር ክትክእል ኣለካ። ተምሃር፣ ድሕሪኡ ቁጠባኻ ፅቡቅ ጌርካ ኣስተኻኽል። ምኽንያቱ ኣብ ኤርትራ ነዊሕ መልሓስ ዘለዎ ዘይኮነሲ ፍልጠት ዘለዎን ካፒታል ዘለዎን እዩ ከድልያ እታ ሃገር። ህንፀት ሃገር ክትብል ከለኻ ዓቕሚ እዩ ዘድልዮ። ድኻ ብምዃንካ ትሕግዞ ድኻ ክህሉ ኣይኮነን። በዓል ፀጋ ምሁር እንድሕር ኮይንካ ድኻን ዘይተምሃረን ንማንም ሰብ ክሕግዝ ኣይክእልን እዩ። ንምንታይ? ብኣፉ ለለ ይብል ኣሎ። ብቁጠባ ኣብ ትሑት ደረጃ ዘሎ፣ ብትምህርቲ ኣብ ትሑት ደረጃ ዘሎ ንሃገር ጾር ጥራይ ክኾና ዝኽእል። ስለዚ ነቲ ሃገር ትሓስበላ፣ ነቲ ህዝቢ ትሓስበሉ ተኮይንካ ተምሃር። ተተማሂርካ ነቲ ህዝቢ ረዳኢ ናቱ ክትከውን ኢኻ። ኣብታ ንስኻ ተምሃርካላ ክትረድኦ ኢኻ። ገንዘብካ እንድሕር ሒዝካ ድኳን ተኸፊትካ፣ ኣብ ዓዲ ዃላ ዲኻ ድኳን ክትከፍት፣ ኣብ መንደፈራ ዲኻ ክትከፍት፣ ኣብ ደቀምሓረ ዲኻ ክትከፍት፣ ኣብ ሰገነይቲ ዲኻ ክትከፍት፣ ኣብ ኣቑርደት ዲኻ ክትከፍት፣ ኣብ ሳሕል፣ I don't know and I don't care ኣበይ ኢኻ ክትከፍት፣ ነቲ ህዝቢ ኣብ ጥቃኻ ዘሎ ከተገልግሎ ኢኻ። እዚ ድማ እዩ ናተይ ኣይዲዮሎጂ። Let's focus፣ ነፍሲ ወከፍ ሰብ እታ ክንገብራ ንኽእል ንግበር። ካልኣይ ድማ ሳልሳይ እውን ክኸውን እዩ፣ ኣብ ስድራኻ ፎከስ ግበር። ስድራኻ ቢልድ ግበር። ስድራ መሰረት ናይ ሃገር ስለ ዝኾነ፣ ሕብረተሰብ ኣብ ስድራ እዩ ዝህነፅ። ጥዑይ ሃገር ጥዑይ ስድራ ቤት ተሎ እዩ ዝመፅእ። ኣብ ጥዑይ ስድራ፣ ምስ ስድራኻ ግዜ ምሃብ፣ ኣብ ገዛኻ ፍቕርን ሰላምን ክህሉ ምፅዓር፣ ክሳብ ክንደይ ንሃገርካ ትፈቱ ተኮይንካ ኣብታ ስድራኻ ፎከስ ጌርካ ክሰርሕ ኣለካ። ስድራኻ ፅቡቕ እንተሎ ሃገር ድምር ናይቶም ስድራ ቤታት ስለ ዝኾነት፣ ሃገራዊ ወይ ከዓ ጥዑይ ሰብ ድማ ካብቲ ገዝኡ እዩ ዝበቁል። ኣብ ገዛኻ ንስድራኻ ፅቡቕ ጌርካ ዕቢ፣ ምስ ሕብረተሰብካ፣ ምስ ከባቢኻ ዘሎ ኣሕዋትካ ድማ ፅቡቕ ዝምድና ይሃልኻ። ምስ ኣሕዋትካ ፅቡቕ ዝምድና እንተለካ ኢኻ ዓበይቲ ነገራት ብግሩፕ ክትሰርሕ ትኽእል። These are very simple። 1000 ግዜ ሰሚዕኩሞ ዘለኹም፣ መበል 1001 ግዜ ነጊረኩም ኣለኹ። Yet ዋላ 1000 ግዜ ስምዕዎም፣ እቶም መሰረታውያን ሓቂ ነፍሲ ወከፍ ሰብ ክገብሮም ዘለዎ፣ ነዚ እንተጌርና እቲ ንኸዶ መንገዲ ዝቐለለን ዝሓፀረን ክኸውን ከም ዝኽእል ይረኣየኒ። ነዞም መሰረታውያን፣ ነዞም ፎንደስዮን ዝኾኑ፣ ታሕቲ መሰረት ዝኾኑ እንተገዲፍካ ግን ክንዲ ምንታይ ክትቅልጥፍ ትፍትን ኣለኻ? 10 ስጉምቲ ወይ 10 ኪሎ ሜተር ንድሕሪት ክትምለስ ኢኻ። 1 ኪሎ ሜተር ንቕድሚት፣ 10 ኪሎ ሜተር ንድሕሪት እናተመለስካ ክትከይድ ኢኻ። መሰረቱ ዘይጠዓየ ገዛ ንነዊሕ ከንብረካ ስለ ዘይክእል፣ ቀዳመይቲ ንፋስ ምስ መፀት ድማ ፈርከሽከሽ እዩ ዝብል። I know ብጣዕሚ ብርቱዕ ቋንቋ ተዛሪበ ከም ዘለኹ፣ but I think እቲ ሕብረተሰብና at this stage ኣብዚ ሕጂ ዘለናዮ ነዚ ነገራት እዚ ብዓሚቕ ክሓስበሉን ከስተውዕለሉን ዝግባእ ኮይኑ ይስምዓኒ። እዚ ናተይ ርእይቶ፣ እዚ ናተይ ሓሳባት ይጠቅም እዩ እንተኢልኩሞ ናብ ካልኦት ሼር ግበርዎ። ልዕሊ ኩሉ ግን ዝጎደሎ ዝኾነ ፀገም ወይ ጌጋ ክህልዎ ስለ ዝኽእል ብሃናፂ መንገዲ ካብቲ ናተይ ርእይቶ ዝሓይሽ፣ እዚኣ ትብላ ዘለኻ በዚኣ ኣርማ፣ እዚኣ ዝብላ ዘሎ ኣብዚኣ እያ ክትከውን ዘለዋ ኢልኩም ናትኩም ዝተፈለየ ርእይቶ ብሃናፂ መንገዲ ግበርዎ። ነቲ ህዝቢ ትሓልዩሉ እንተኮይንኩም፣ I'm talking about ቶም ንህዝቢ ትሓልዩ። I'm not talking about ቶም ንተቃውሞ ከም ስራሕ ዝገበርኩሞ። ካልእ ቪድዮ ብዛዕባኡ ክገብረልኩም እየ። እቲ ቃልሲ ዝበሃል ኣብቲ ተቃውሞ ቢዝነስ ከም ዘሎ፣ ካልእ ቪድዮ ክገብር እየ። ምናልባት ትደልዩ ተኮይንኩም ኣብ ኮሜንት ሰክሽን ግደፉለይ። ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ጽጽቡቕ ይብለኩም። ቻው። ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክህበኩም እየ። ቁጽሪ 1፣ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም፣ ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና፣ ክንጓየ ድማ ኣለና። ቁጽሪ 2፣ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና። ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና። ቁጽሪ 3 ድማ እዚአን ሃገራት ኣዝዩ ብሉጽ ናይ ትምህርቲ ዕድላት ኣለወን። ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን፣ እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና። ነዚ ክሕግዝ ዝኽእል ፕሮግራማት ኣለና፣ ኣቲኹም ተጠቐሙሉ ይብለኩም። Thank you very much.